ከምቲ ከብድና ብመግቢ ዝዕንገል፣ ህይወትና ድማ ብተስፋ እያ ትዕንገል። ኣብ ህይወት ውድቀት ሽግር ኣሎ፣ እንተኾነ ኩሉ ግዜ ተስፋ ካብ ከባቢኻ ኣይተርሕቕ። ኩሉ ነገር ዓቕልን ተስፋን ተቐኒትካ ክትሓልፎ ምስ ትፍትን ሓላፋይ ምዃኑ ኣይትዘንግዕ። ኣብ ሕሉፍ ምንባር ኣወግድ። ኣብ ሕሉፍካ ትነብር እንተኾንካ ክትልወጥ ኣይትኽእልን ኢኻ። ሕሉፍካ ዛንታ እዩ፣ ዘለኻዮ ግን ውህብቶ እዩ። ስለዚ ነዛ ተዋሂባትካ ዘላ ውህብቶ ተጠቀመላ። ክትፍትን ምስ ጀመርካ ጽባሕ እንታይ ሒዛ ከም ትመጽእ ስለ ዘይትፈልጣ። ክትበጽሖም ዝደለኻ መድረኻት ተስፋ፣ ድሌት፣ ውሳነ ክህልወካ ኣለዎ። ድሌታትካ ውሳነ ዘይብሎም እንተኾይኖም ኣብ ወላ ሓደ መድረኽ ክትበጽሕ ኣይትኽእልን ኢኻ። ድሌታትካ ኣባኻ ጥራይ ተሓጺሮም ከይተርፉ ብተስፋ እናተጓዓዝካ ክውንነቶም ኣረጋግጽ። ጌጋና ክምህረና እምበር ከውድቐና ወይ ተስፋ ከቑርጸና ዕድል ኣይንሃቦ። ከምቲ ቆልዓ ብእግሩ ክኸይድ ብዙሕ ግዜ ዝወድቕ ብተስፋ ድማ ዝትንስእ፣ ደቂ ሰብ ናብ ዝደለይዎ ነገር ክበጽሑ ብዙሕ ግዜ ዝጋገዩን ካብ ጌግኦም ተማሂሮም ድማ ኣብ ዝደለይዎ ደረጃ ከም ዝበጽሑ ኣይንዘንግዕ። ዛንታ ዕዉታት ሰባት ክትሰምዕን ክትርእን ግዜኻ ኣይተጥፍእ። ብኣንጻሩ ብኸመይ ኣብቲ መድረኽ በጺሖም ሕተት። ውሽጣዊ ዓቕምኻ ዘይምፍታሽ ደኣ ከይከውን እምበር ንስኻ እውን ዕዉት ክትከውን እኹል ዓቕሚ ከም ዘለካ ዘክር። ነቶም ኣብ ግዜ ውድቀትካ ዝስሕቁኻ ሰባት ኣይትገደሰሎም። ምስኦም ክትተሃላለኽ እውን ግዜኻ ኣይተጥፍእ። ምኽንያቱ እዞም ሰባት ኣብ ዓወትካ ምስቶም ቀንዲ ኣጣቓዕቲ ክትረኽቦም ስለ ትኽእል። ንዝኾነ ነገር ኣይክእሎን እየ ምባል ኣወግድ። ንሓንቲ ከባድ ሓጺን ከልዕል ኣይክእልን እየ እንተ ኢልካ ከተልዕል ኣይትኽእልን ኢኻ። ይኽእል እየ እንተ ኢልካ ግን ወላ ብሓይለይ ተልዕላ ነታ ሓጺን ከልዕል ዝኽእል ነገር ክትምህዘላ ትኽእል ኢኻ። ሰባት ከይብሉኒ ኢልካ ስምዒታትካ ቀቲልካ ኣይትንበር። ስምዒታትካ ምቕታል ካብ ሓጎስካ ምህዳም እዩ። ከምቲ ኣቦታትና ከይብሉኒ ዝበለስ ከይተባህለ ነይተርፍ ዝበልዎ፣ ሰብ ዝበለ ይበል ኣብ ስምዒታትካ ክትነብር ጸዓር። ክቡራት ኣሕዋተይ ሳብስክራይብ ግበሩ፣ ላይክ ከኣ ኣይትረስዑ። እዛ ቪድዮ ተፈቲኹማ ከኣኒ ኣየነይቲ ጥቕሲ ደስ ከም ዝበለትኩም ኣብ ኮመንት ጸሓፉለይ። Thank you።